ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎሚ ሰሉስ 18 ለካቲት ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ እየ። ንክከታተሉና ብኽብሪ እናዓደምኩ ድማ ብኣርእስተ ዜና ክፍልም። ልኡኽ ኤርትራ ኣብ ኣዲስ ኣበባ ኣብ ዝተቓንዐ መበል 38 ዋዕላ ሕብረት ኣፍሪቃ ተሳቲፉ። ሚኒስተር ፈውዝያ ሃሽም ኣብ ዞባ ጋሽ ባርካ ኣብ ምጅማር ስራሕ ሽማግለታት ዘተኮረ ርክባት ኣካይዳ። ነበርቲ ዓተክሌዛን ንዝተመርጹ ኣመሓደርቲ ኣብ ዘካየድዎ ንጥፈታት ከም ዝተሓጋገዝዎም ገሊጾም። መራሕቲ ሃገራት ኤውሮጳ ብዛዕባ ኲናት ዩክሬን ንምዝርራብ ኣብ ከተማ ፓሪስ ህጹጽ ርክብ ኣካይዶም። ቻይናን ኣየርላንድን ኣብ ዝተፈላለየ ዓውድታት ዝካየድ ምትሕብባርን ሽርክነተንን ንምድንፋዕ ተሰማሚዐን። ኣብ ቦሊቭያ ብዘጋጠመ ሓደጋ ምግምጣል ኣውቶቡስ ብውሕዱ 31 ሰባት ሞይቶም። ናብ ዝርዝራቱ ክንሰግር፣ ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ ፍትሒ ንኣፍሪቃውያንን ኣፍሪቃዊ መበቆል ዘለዎም ኣህዛብን ብኻሕሳ ብዝብል ቴማ ብ15 16 ለካቲት ኣብ ኣዲስ ኣበባ ኣብ ዝተቓንዐ መበል 38 ስሩዕ ዋዕላ ሕብረት ኣፍሪቃ ተሳቲፉ። እቲ ዋዕላ ብናይ 2025 ኣቦ ወንበር ኮይኑ ዝተመርጸ ፕሬዚደንት ኣንጎላ ጃዎ ማኑዌል ዝተመርሐ ክኸውን እንከሎ፣ ነቲ ዋዕላ ንምድላው ካብ 14 ጥሪ ክሳብ 8 ለካቲት ብደረጃ ቀወምቲ ወከልቲ፣ ብ12ን 13 ለካቲት ከኣ ብደረጃ ሚኒስትራት ጉዳያት ወጻኢ ኣኼባታት ተኻይዱ። ኣብ ሰለስተ ጽፍሕታት ኣብ ዝተኻየደ ዘተታት፣ ልኡኽ ኤርትራ ንመርገጺ፣ ኣረኣእያን ፖሊሲታትን መንግስቲ ኤርትራ ዘንጸባርቕ መደረታት ኣስሚዑ። ልኡኽ ኤርትራ ኣብ መደርኡ ንሕብረት ኣፍሪቃ ዘቖመ ቀንዲ ምኽንያት ኣፍሪቃ ለኸነት ስለ ዝኾነ፣ በዚ መንጽር ዳግመ ምሕዳስን ምሕያልን ኣፍሪቃ ለኸነት ኣተኩሮ ክወሃቦ ከም ዝግባእ፣ ኣብ ምውሓስ ሰላምን ጸጥታን ከምኡውን ግጭታት ከይክሰቱ ንምክልኻልን ምስ ተፈጥሩ ከኣ ብሰላማዊ ኣገባብ ንምፍታሕን ዝቖመ ኣካል ሕብረት ኣፍሪቃ ንብድሆታት ኣፍሪቃ ብብቕዓት ዝፈትሕ ስለ ዘይኮነ፣ ህጹጽ መዋቕራዊ ጽገና ከም ዘድልዮ፣ ኣፍሪቃዊ ፍታሕ ንኣፍሪቃዊ ሽግራት ዝብል ኣምር ሸቶኡ ንኸውቅዕ ድማ ኣድላዪ መዋቕር፣ ጸጋታትን ድልውነትን ምውዳድ ኣገዳሲ ከም ዝኾነ ገሊጹ። ልኡኽ ኤርትራ ብተወሳኺ፣ ኣፍሪቃ ኣብ ዓለማዊ መድረኽ ዝግብኣ ቦታ ክትሕዝ ዘኽእል ባይታ ንምፍጣር ዝሕግዝ ስትራቴጂ ክዳሎ ለበዋ ኣቕሪቡ። ኣብ መወዳእታ፣ መበል 38 ዋዕላ ሕብረት ኣፍሪቃ ኣብ ስትራቴጂያዊ ጉዳያት ሰላምን ጸጥታን፣ ምርጫን ምርቋሕን ላዕለዋይ መሪሕነት፣ ምዝዛም ጽገና ቅርጺ ሕብረት ኣፍሪቃ፣ ከምኡውን ኣብ ባጀትን ምኽትታት ፋይናንሳዊ ጸጋታትን ሰፊሕ ዘተ ድሕሪ ምክያድ ኣገደስቲ ውሳኔታት ኣሕሊፉ። ጎኒ ጎኒ እቲ ዋዕላ፣ ልኡኽ ኤርትራ ኣብ ስትራቴጂያዊ ጽላታት ኣብ ዝዘተየ መድረኻት፣ ከምኡውን ኣብ ምውሓስ መኣዛዊ ድሕነቱ ዝተሓለወ መግቢ፣ ምውጋድ ሕማም ዓሶን ምዕባይ ፍርያት ክታበት ኣብ ኣፍሪቃን ኣብ ዝተኻየደ መደባት ተሳቲፉ። ሚኒስተር ፈውዝያ ሃሽም ኣብ 11 ንኡስ ዞባታት ጋሽ ባርካ ኣብ ምጅማር ስራሕ ሽማግለታት ዘተኮረ ርክባት ብደረጃ ምምሕዳራት ከባቢ ምስ ዝቖሙ ሽማግለታት ኣካይዳ። ብዛዕባ ዝተዳለወ ዜናዊ ትሕዝቶ ገረመስቀል ገረዝግሄር ከቕርቦ እዩ። ሚኒስተር ፍትሒ ፈውዝያ ሃሽም ኣብ ዞባ ጋሽ ባርካ ኣብ 161 ምምሕዳራት ከባቢ ንዝቖሙ 805 ሽማግለታት ኣብ ክብርታት ከምኡውን ባህልን መበቆላዊ ስርዓተ ኣነባብራን ሕብረተሰብ ኤርትራ ዝተመርኮሰ ኮም ዝሰረቱ ኣገባባት ምፍታሕ ማሕበራዊ ሕቶታት ንምጅማር ወግዓዊ መምርሒ ስራሕ ሂባ። ኣብቲ መቐጸልታ ናይቲ ብደረጃ ሃገር ክካየድ ዝጸንሐ ርክባት ዝኾነ ካብ 12 ክሳብ 16 ለካቲት ኣብ 11 ንኡሳን ዞባታት ዝገበረቶ ዑደት፣ ሚኒስተር ፈውዝያ ሕብረተሰብ ኤርትራ በብከባቢኡ መበቆላዊ መመሓደሪ ሕግታት፣ ኣዝዩ ዝተቐራረበን ተመሳሳልነት ዘለዎን ባህሊ፣ ወግዕታት፣ ክብርታትን ታሪኽን ዝውንን፣ ከምኡውን ብኡ ዝመሓደርን ዝነባበርን ዝነበረ ምዃኑ ብምጥቃስ፣ እዚ ሃብታም ኣገባብ ኣነባብራ ኣብ እዋን ሓርነታዊ ቃልሲ እውን መሊሱ ከም ዝተኾልዐ ገሊጻ። ሚኒስተር ፈውዝያ ስዒባ ንክብርታትና ዘይውክሉ ተርእዮታት ምግታእን ብብቕዓት ምቅላሶምን ሓባራዊ ዕማም ናይ ኩሉ ኣካል ሕብረተሰብ ምዃኑ ብምዝኻር፣ ካብዚ ብምብጋስ ድማ ኣብ ኣብያተ ፍርዲ ዝቐርብ ዘሎ ጉዳያት፣ ብፍላይ ድማ ማሕበራዊ ጉዳያት ናብ ኣብያተ ፍርዲ ቅድሚ ምቕራቡ፣ ናብዞም ብደረጃ ምምሕዳራት ከባቢ ዝቖሙ ሽማግለታት ክቐርብን መዕለቢ ክረክብን መምርሒ ሂባ። እቲ መስርሕ ኪኖ ምፍታሕ ውልቃዊ ጉዳያት ንሱር ናይቶም ፍልልያት ምሒኻ ኣብ መንጎ ሰብ ነገር ልባዊ ዕርቂ ብምውራድ ንኹሉ ወገን ብዘዕግብ መንገዲ ነቲ ፍልልይ ሓንሳብን ንሓዋሩን ምዕራፍ ዝዓለመ ምዃኑ እውን ኣብሪሃ። ሚኒስተር ፈውዝያ ካብ መወዳእታ ርብዒ ዓመት 2024 ጀሚራ ብደረጃ ሃገር ኣብ 775 ምምሕዳራት ከባቢ ቆይሞም ምስ ዝርከቡ ሽማግለታት ፈላሚ ኣማእዛኒ ርክባት ከተካይድ ምጽንሓ ዝፍለጥ ኮይኑ፣ ዘድሊ ምድላዋት ተጻፊፉ ብዝተዋህበ መምርሒ መሰረት ሽማግለታት ብወግዒ ስርሖም ጀሚሮም ኣለዉ። ኣብ ዞባ ጋሽ ባርካ ተመሳሳሊ ርክባት ካብ 24 ክሳብ 26 ጥሪ 2025 ኣብ ኣርባዕተ ንኡሳን ዞባታት ተኻይዱ ምንባሩ ዝዝከር እዩ። ኣብ ንኡስ ዞባ ሰልዓ ነበርቲ ምምሕዳር ከባቢ ሓምበክታ ዓቕምታቶም ኣዋሂዶም ሕፅረት ትካላት ማሕበራዊ ኣገልግሎት ንምምላእ ዝወስድዎ ዘለዉ ተበግሶ ብዝምልከቶም ኣካላት ደገፍ ክግበረሉ ሓቲቶም። ምምሕዳር ከባቢኦም ኣብ ማእከል ምምሕዳርቲ ንኡስ ዞባ 170 ኪሎ ሜትር ኣብ ርእሲ ምርሓቑ ካብን ናብን ዘራኽብ ምቹእ ናይ መጓዓዝያ መስመር ከም ዘይብሉ ዝጠቐስቶም ወሃብቲ ርእይቶ ብቐረባ ማሕበራዊ ኣገልግሎት ክረኽቡ ንዝካየድ ዘሎ ጻዕሪ ድርኺት ንምፍጣር ኣስታት 500,000 ናቕፋ ወጻኢ ብምግባር ጽሩይ ማይ ዝሰትዩሉን ኣገልግሎት ሕክምና ዝረኽብሉን ባይታ የጣጥሑ ከም ዘለዉ ገሊጾም። ምምሕዳር ከባቢኦም ንዓድታት ኣስፈዳ፣ ሚጊተትን ሽበራብን ከም ዝሓቁፍ ዝጠቐሰ ኣመሓዳሪ ምምሕዳር ከባቢ ሓምበክታ ኣቶ መሓመድ ሓሰን ሁመድ ዝረኸብዎ ዘለዉ ኣገልግሎት ጥዕናን ትምህርትን ንምምዕባል ከምኡውን ዝተረፈ መሰረታዊ ጠለባት ንምምላእ ብደረጃ ኮም ተበግሶ ይውሰድ ከም ዘሎ ኣረዲኡ። ኣካያዲ ስራሕቲ ምምሕዳር ከባቢ ኣቶ መሓሙድ መሓመድ ሳልሕን ኣቦ ወንበር ኮሚተ ልምዓት ኣቶ እድሪስ መሓመድን ብወገኖም ጨናፍር ልምዓት ማይን ጥዕናን ዞባ ጋሽ ባርካ ነቲ ብህዝቢ ዝተወስደ ተበግሶ ሞያውን ንዋታውን ደገፍ ክገብሩ ጸዊዖም። ሓላፊ ኣሃዱ ምክትታል ዓድታትን ፕሮጀክታትን ንኡስ ዞባ ሰልዓ መንእሰይ መሓሙድ መሓመድ ኢብራሂም ድማ ብነበርቲ ምምሕዳር ከባቢ ሓምበክታ ዝተወስደ ተበግሶ ኣካል ናይቲ ሕፅረታት ንምምላእ በብከባቢኡ ብኮም ዝግበር ኣበርክቶ ከም ዝኾነ ብምጥቃስ ዝምልከቶም ኣካላት ዝተረፈ ዕማማት ናይ ምምላእ ስጉምቲ ክወስዱ ኣተሓሳሲቡ። ምምሕዳር ከባቢ ሓምበክታ ሓንቲ ካብ ትሽዓተ ምምሕዳራት ከባቢ ንኡስ ዞባ ሰልዓ ኮይኑ ኣስታት 1,800 ነበርቲ ኣለውዎ። ነበርቲ ንኡስ ዞባ ዓተከሌዛ ናይ ኣገልግሎት ግዜኦም ንዘብቅዐ ኣመሓደርቲ ከባቢ ኣካየድቲ ስራሕን ኣነባበርቲ ዓድን ንምትካእ ካብ 11 ለካቲት ጀሚሩ ኣብ ዝካየድ ዘሎ ምርጫ ንዝተዓወቱ ኣብ ኩሉ ዘካየድዎ ንጥፈታት ከም ዝደጋገፍዎም ገሊጾም። ኣመሓደርቲ ንኡስ ዞባ ሌተናል ኮሎኔል የማነ መብራህቱ ብወገኑ ብምትሕብባር ኩሎም ዝምልከቶም ኣካላትን ልዑል ተሳታፍነት ህዝብን ልዑት ምርጫ ይካየድ ከም ዘሎ ብምግላጽ ኣብ መሪሕነት ናይ ዝመጻ ደቂ ኣንስትዮ ቁጽሪ ምዕባዩ ሰሪጹ ንዘሎ ንቕሓት ዘበርኽ ከም ዝኾነ ሓቢሩ። ዝተመርጹ ኣመሓደርቲ ብወገኖም ንዝመረጾም ህዝቢ ብምሉእ ዓቕሚ ንምግልጋል ድልዋት ምህላዎም ኣረጋጊጾም። ኣብ ንኡስ ዞባ ዓተከሌዛን ኣብ 11 ምምሕዳራት ከባቢ ዝካየድ ምርጫ ክሳብ 25 ለካቲት ክቕጽል እዩ። ኣብ ንኡስ ዞባ ድባርዋ ተሳታፍነት ደቂ ኣንስትዮ ኣብ ትምህርቲ ብዓይነትን ብቕዓትን ምዕባይ ክካየድ ዝጸንሐ ጎስጓስን ጻዕርን ኣብ ጽቡቕ ደረጃ ከም ዝርከብ ብ13ን 14 ለካቲት ኣብ ዝተኻየደ ገምጋም ተገሊጹ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ዘሙይ መንግስቲ ኣብ ህዝቢ ብዝገብሮ ደገፍ ኣብ ዓዲ ክብሎ፣ ቶራት፣ ዓዲ ብዛክ፣ ባምቡቆን ተረእምንን ክፍልታት ትምህርቲ ከም እተሰርሐን ስሩዕ ኣገልግሎት ይህብ ከም ዘሎን ብምጥቃስ ነቲ ዝነበረ ጸገም ራሕቂ ኣብያተ ትምህርቲ ስለ ዘቃለሎ ተሳትፎ ደቂ ኣንስትዮ ዝምስገን ምዃኑ ኣብሪሁ። ሓላፊ ጨንፈር ትምህርቲ ዞባ ደቡብ መምህር ሃብተዝጊ ኪዳነ ብወገኑ ህዝቢ ንዝገብሮ ደገፍ ድሕሪ ምምስጋን ንዝበለጸ ውፅኢት ስሉሳዊ ዝምድናን ተምሃራይ ኣብ ማእከል ዝገበረ ኣገባብ ኣመሃህራን ብዝለዓለ ክስርሓሉ ተላብዩ። ኣካየዲ ስራሕ ንኡስ ዞባ ድባርዋ ኣቶ ተኽለማርያም ገብረ የሱስ ድማ መስርሕ ምምሃርን ምስትምሃርን ንምሕያል ናይ ኩሉ ኣካል ተሳትፎ ከም ዘድሊ ብምግንዛብ ምምሕዳር ንኡስ ዞባ ኣብ ምምእዛን ምትግባር መደባትን ጸቒጡ ከም ዝሰርሕ ሓቢሩ። ኣብ መወዳእታ ሕፅረት መምህራን ፍታሕ ክናደየሉ፣ ዝኣረገ መፅሓፍቲ ድማ ክውገን ዝብልን ካልእን ርእይቶታትን ለበዋታትን ቀሪቡ። ክቡራትን ክቡራንን ቀፂሉ ዝቐርብ ዜና ወፃኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወፃኢ ክንሰግር፣ መራሕቲ ሃገራት ኤውሮጳ ፕሬዚደንት ፈረንሳ ኢማኑኤል ማክሮን ድሕሪ ዝጸውዖ ህጹጽ ኣኼባ ትማሊ 17 ለካቲት ብዛዕባ ኲናት ዩክሬን ንምዝርራብ ኣብ ከተማ ፓሪስ ርክብ ኣካይዶም። እቶም መራሕቲ ነዚ ርክብ ዘካየዱ ምምሕዳር ትራምፕ ኲናት ዩክሬን ደው ንምባል ኣብ ዝካየድ ዝርርብ ሃገራት ኤውሮጳ ከም ዘይሳተፋ ድሕሪ ዝሃቦ መግለጺ እዩ። ኣብቲ ርክብ ቀዳማይ ሚኒስተር ዓባይ ብሪጣንያ፣ ቻንስለር ጀርመን፣ ፕሬዚደንት ኮሚሽን ኤውሮጳ፣ ዋና ጸሓፊ ኪዳን ሰሜን ኣትላንቲክ ኔቶን ካልኦትን ከም እተሳተፉ ተቓሊሑ። እቶም መራሕቲ ኣብ መዳይ ወተሃደራዊ ወጻኢታት፣ ውሕስነት መጻኢ ዩክሬንን ናብቲ ሃገር ሰራዊት ንምልኣኽ ኣብ ዘሎ ተኽእሎታትን ከም እተዘራረቡ ተሓቢሩ። ቀዳማይ ሚኒስተር ብሪጣንያ ኬር ስታርመር ድሕሪ እቲ ርክብ ኣብ ዝሃቦ መግለጺ፣ ሃገራት ኤውሮጳ ናብ ዩክሬን ዓቃብ ሰላም ሰራዊት ንምልኣኽ ናይ ኣሜሪካ ጸጥታዊ ውሕስነት ክህሉ ከም ዝግባእ ብምግላጽ፣ ሃገሩ ናብ ዩክሬን ሰራዊት ንምልኣኽ ድልውቲ ምዃና ሓቢሩ። እዚ ከምዚ ኢሉ እንከሎ፣ ምስ ላዕለዋይ ልኡኽ ኣሜሪካ ንምዝርራብ ናብ ከተማ ሪያድ ዘቕንዐ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ፣ ሃገራት ኤውሮጳ ንጸጥታ ዩክሬን ኣመልኪተን ህጹጽ ኣኼባ ምጽውዐን ትርጉም ከም ዘይብሉ ብምሕባር፣ እተን ሃገራት ነቲ ኲናት ንምንዋሕ ከም ዝደልያ ወቒሱ። ሩስያን ኣሜሪካን ኲናት ዩክሬን ብሰላማዊ መገዲ ንምፍታሕ ዝዓለመ ብሚኒስትራት ጉዳያት ወጻኢ ዝምራሕ ቀጥታዊ ዝርርብ ሎሚ 18 ለካቲት ኣብ ከተማ ሪያድ ስዑዲ ዓረብ ከካይዳ ጀሚረን ኣለዋ። ቻይናን ኣየርላንድን ኣብ ዝተፈላለየ ዓውድታት ዝካየድ ምትሕብባርን ሽርክነተንን ንምድንፋዕ ተሰማሚዐን። እቲ ስምምዕ ዝተበጽሐ ኣብ ከተማ ዳብሊን ዝኣተወ ሚኒስትር ጉዳያት ወጻኢ ቻይና ዋንግ ዪ ትማሊ 17 ለካቲት ምስ ሚኒስትር ጉዳያት ወጻኢን ንግድን ኣየርላንድ ሳይሞን ሃሪስ ኣብ ዘካየድዎ ዝርርብ እዩ። ኣብቲ ርክብ ክልቲኦም ሚኒስትራት ነቲ መራሕቲ ሃገራቶም ኣብ ዝሓለፈ ዓመት ዝበጽሕዎ ምርድዳእ ንምትግባር ክሰርሑ ተሰማሚዖም። ሚኒስተር ዋንግ ዪ ኣብ ዝሃቦ መግለጺ፣ ሃገሩ ምስ ኣየርላንድ ኣብ ሕድሕዳዊ ምትእምማንን ምክብባርን ዝተሰረተ ዝምድና ንምምዕባል፣ ከምኡውን ምስ ኤውሮጳዊ ሕብረት ዘለዋ ዝምድና ንምድንፋዕ ድልውቲ ምዃና ገሊጹ። ምምዕባል ዝምድናታት ቻይናን ኤውሮጳዊ ሕብረትን ኣብ ምርግጋጽን ምውሓስን ሰላምን ጸጥታን ዓለምና ኣገዳሲ ተራ ከም ዘለዎ ሚኒስተር ዋንግ ዪ ብተወሳኺ ሓቢሩ። ሚኒስተር ጉዳያት ወጻእን ንግድን ኣየርላንድ ሳይሞን ሃሪስ ብወገኑ፣ ሃገሩ ንፖሊሲ ሓንቲ ቻይና ዘለዋ መርገጺ ደጊሙ ብምንጻር፣ ኣብ መንጎ ኤውሮጳዊ ሕብረትን ቻይናን ንዝካየድ ዘተን ምትሕብባርን ኣብ ምድንፋዕ ሃናጺ ተራ ክትጻወት ድልውቲ ምዃና ኣነጺሩ። ቻይናን ኣየርላንድን ኣብ ዝሓለፈ ዓመት መበል 45 ዓመት ምምስራት ዲፕሎማስያዊ ዝምድነአን ከም ዝጸንበላ ጸብጻባት ይሕብሩ። ኣብ ቦሊቭያ ትማሊ 17 ለካቲት ብዘጋጠመ ሓደጋ ምግምጣል ኣውቶቡስ ብውሕዱ 31 ሰባት ሞይቶም። እታ ኣውቶቡስ ኣብ ደቡባዊ ምዕራብ ካብ ዝርከብ ገደል ኣስታት 800 ሜትሮ ከም ዝጸደፈት ዝሓበሩ ሰበስልጣን እታ ሃገር፣ ህጻናት ዝርከብዎም ብውሕዱ 15 ካልኦት ከም ዝቖሰሉ ሓቢሮም። ዛጊት ጠንቂ ናይቲ ሓደጋ እኳ እንተዘይተነጸረ፣ ልዑል ፍጥነት ዘስዓቦ ክኸውን ከም ዝኽእል ግና ኣፈናዊ ግምታት ኣሎ። ዝሓለፈ ወርሒ ጥሪ 2025 ኣብታ ሃገር ብዝተኸስተ ተመሳሳሊ ሓደጋ 19 ሰባት ህይወቶም ከም ዝሰኣኑ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ትማሊ 17 ለካቲት ኣብ ካናዳ ህዝቢ ኣብ ምምላስ እትነጥፍ ናይ መጓዓዝያ ነፋሪት ብምሕምሻሻ ብውሕዱ 19 ሰባት ቆሲሎም። እታ ልዕሊ 80 ሰባት ኣሳፊራ ዝነበረት ነፋሪት ኣብ ኣህጉራዊ መዕርፎ ነፈርቲ ቶሮንቶ ክትዓልብ ኣብ ዝፈተነትሉ ነቲ ሓደጋ ከም እተቓልዐት እዩ ዝግለጽ ዘሎ። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ሰብ መዚ ካናዳ ሓቢሮም። ኣሃዱታት መጥፋእቲ ሓዊ ኣብታ ነፋሪት ዝተኸስተ ባርዕ ንምጥፋእን ግዳያት ንምድሓንን ስርሒት ከም ዘካየዱ ተሓቢሩ። ብዘይካዚ፣ ብሰንኪ እቲ ሓደጋ መዕርፎ ነፈርቲ ቶሮንቶ ንልዕሊ 2 ሰዓታት ብምዕጻዉ፣ ካብን ናብን ዝካየድ ሓያሎ በረራታት ከም እተሰናኸለ እዩ ዝሕበር ዘሎ። ኣሜሪካ ንነበርቲ ወሽመጥ ቃዛ ናብ ካልኦት ሃገራት ንምግዓዝ ዘውጽኣቶ መደብ ዝቃወም ሰላማዊ ሰልፊ ብ16 ለካቲት ኣብ ብሪጣንያ ተኻይዱ። ኣማኢት ኣሽሓት ሰልፈኛታት ኣብ ጎደናታት ከተማ ለንደን ብምውጻእ፣ ምምሕዳር ፕሬዚደንት ትራምፕ ዘውጽኦ ውጥን ንመሰል ፍልስጤማውያን ነበርቲ ቃዛን ንኣህጉራዊ ሕግን ዝግህስ ምዃኑ ብምጥቃስ፣ ከይትግበር ተማሕጺኖም። እቶም ነበርቲ ናብ ግብጽን ዮርዳኖስን ክግዕዙ ምምሕዳር ፕሬዚደንት ዶናልድ ትራምፕ እማመ ኣቕሪቡ ዘሎ። እዚ ከምዚ ኢሉ እንከሎ፣ እቶም ሰልፈኛታት ኣሜሪካ ንእስራኤል ትገብሮ ዘላ መሸጣን ደገፍን ኣጽዋር ከተቋርጾ ኣዘኻኺሮም። ብሪጣንያውያን ሰልፈኛታት ንደብዳብ ወሽመጥ ቃዛ ብምቅዋም፣ ሃገሮም ምስ እስራኤል ዘለዋ ወተሃደራዊ ዝምድናታት ክተቋርጾ ዝጽውዕ ሰላማዊ ሰልፊ ከካይዱ ምጽንሖም ጸብጻባት የረድኡ። እስራኤል ኣብ ልዕሊ ወሽመጥ ቃዛ ክተካይዶ ዝጸንሐት ወተሃደራዊ ስርሒት ካብ ሓያሎ ሃገራት ኩነኔን ተቃውሞን ክመጾ ጸኒሑ ኣሎ። በቲ ካብ መወዳእታ 2023 ክካየድ ዝጸንሐ ወተሃደራዊ ስርሒት ልዕሊ 48,000 ፍልስጤማውያን ከም እተቐትሉ ጸብጻባት ይጠቕሱ። ኪዳን ሰሜን ኣትላንቲክ ኔቶ ኣብ ምውሓስ ዓለማውን ዞባውን ጸጥታ ሃናጺ ተርኡ ክጻወት ህዝባዊት ሪፓብሊክ ቻይና ጸዊዓ። እዚ ዝተገልጸ ሚኒስተር ጉዳያት ወጻኢ ቻይና ዋንግ ዩ ብ16 ለካቲት ምስ ጸሓፊ እቲ ኪዳን ማርክ ሩት ኣብ ከተማ ሙኒክ ጀርመን ኣብ ዝገበሮ ርክብ እዩ። ኲናት ዩክሬን ዝዓበየ ኣጀንዳ ናይቲ ርክብ ምንባሩ ዝፍለጥ ኮይኑ፣ እቲ ኲናት ብዘተ ጥራይ ከም ዝዓርፍ ቻይና ደጊማ ሓቢራ። ማርክ ሩት ብወገኑ፣ ኔቶ ኣብ ምውሓስ ዓለማውን ዞባውን ጸጥታ ምስ ቻይና ሓቢሩ ክሰርሕ ቅሩብ ምዃኑ ገሊጹ ኣሎ። ቻይና ኣብ ኲናት ዩክሬን ብዘተ ንምዕራፍ ጻውዒት ከተቕርብ ናይ ፈለማ ከም ዘይኮነ ጸብጻባት የረድኡ። ይኹን እምበር፣ ኔቶ ንዩክሬን ገዚፍ ናይ ኣጽዋር ሓገዝ ብምግባር፣ እቲ ኲናት ብዝኸፍአ ኣንፈት ክሕዝ ኣሉታዊ ተራ ይጻወት ከም ዘሎ ይሕበር። ኣብ ደቡባውን ምብራቓውን ሕቡራት መንግስታት ኣሜሪካ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ዛጊት 15 ሰባት ከም ዝሞቱ ዝሓበሩ ሰብ መዚ ኣሜሪካ፣ ኣብ ትሕተ ቅርጺ ከቢድ ዕንወት ከም ዘስዓበ ገሊጾም። በቲ ሓደጋ ልዕሊ ፍርቂ ሚልዮን ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈ ዝጠቐሱ እቶም ሰብ መዚ፣ ኣማኢት ኣሽሓት ከም እተመዛበሉ ኣረዲኦም። ኬንታኪ፣ ጆርጅያ፣ ኣላባማ፣ ሚሲሲፒ፣ ቴነሲ፣ ቨርጂንያ፣ ሰሜን ካሮላይናን በቲ ዕልቕልቕ ሕልፊ ካልኦት ከባቢታት ኣሜሪካ ከም እተሃስያ ተፈሊጡ ኣሎ። እተን ክፍላት ሃገረ ኣብ መስከረም ናይ ዝሓለፈ ዓመት ብዘጋጠመ ህቦብላዊ ማዕበል ብኸቢድ ከም እተጠቕዓ ጸብጻባት ይሕብሩ። ኣሜሪካ ብህቦብላዊ ማዕበል፣ ክቱር ዋዒ፣ ዕልቕልቕን ካልእ ባህርያዊ ሓደጋታትን ብቐዳምነት ካብ ዝህሰያ ዘለዋ ሃገራት ዓለምና ምዃና ይግለጽ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ልኡኽ ኤርትራ ኣብ ኣዲስ ኣበባ ኣብ ዝተቓንዐ መበል 38 ዋዕላ ሕብረት ኣፍሪቃ ተሳቲፉ። ሚኒስተር ፈውዝያ ሃሽም ኣብ ዞባ ጋሽ ባርካ ኣብ ምጅማር ስራሕ ምስ ሽማግለታት ዘተኮረ ርክብ ኣካይዳ። ነበርቲ ዓተክሌዛን ንዝተመርጹ ኣመሓደርቲ ኣብ ዘካየድዎ ንጥፈታት ከም ዝተሓጋገዝዎም ገሊጾም። መራሕቲ ሃገራት ኤውሮጳ ብዛዕባ ኲናት ዩክሬን ንምዝርራብ ኣብ ከተማ ፓሪስ ህጹጽ ርክብ ኣካይዶም። ቻይናን ኣየርላንድን ኣብ ዝተፈላለየ ዓውድታት ዝካየድ ምትሕብባርን ሽርክነተንን ንምድንፋዕ ተሰማሚዐን። ኣብ ቦሊቭያ ብዘጋጠመ ሓደጋ ምግምጣል ኣውቶቡስ ብውሕዱ 31 ሰባት ሞይቶም። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም፣ ብወገነይ ግን ብሩኽ መዓልቲ።